حق ديخون حق يقورو فطاري بونت دس يزبل سلام علي مامو channel تخاتلتي كما يرلخم انا لكم مسكن بزلهم سلام طنا بزحتر بينكم كوراتي زي فيديو زي حق دخون يخون يبل مالتيو حق تخينو بتعمي دس يبل مالتيو ابي سعود عرب بزحات استعسروا أحوات علو نا نعوم مواطعو يفترلو كمتي أفت حالفة خلت سومن زسمعنا يو لعلى خلت ميتي زخونو نايموت فردي تفردوهم أف موت خوينم زصبيو بزحات وقنات كم زلو شير تغيرو نيرو ياوني حد سومن خلت سومن زخون بزح حساب واج إلو دمتي أحوات نخوخون بزح نجر شير غيرو بزح نجر دما تزاريو تي هزبي مالتيو እና أفتناي حزي فيديو زراخ وقن بتعمي دسبل نا تسفا زلوو نتم قالت تأثيرهم زلوون مواطع يفترلهم نعاتمون نخواتو تسمع ميعهم زودرغو نجر كون لنا دما نمني مالتيو بتعمي دسبل እና በጣም ገሪም ነው የማለትዩ زي من اسنجي አኩልቲኡ ሃገር ዘሎ ርክብ ብጽቡቅ ሁነታት ቀጽሎ ነቶም ተኣሲሮም ዘለዉ ይኹኑ ነቶም ናይ ሞት ፍርዲ ተፈሪድዎም ዘለውን ምሕረት ንኽግበረሎም ዝጻዕሮ ጻዕሪ ብጣዕሚ ደስ ይብል ማለት እዩ እና ብጣዕሚ ዝገርመኒ ነገር ናይ ኢትዮጵያ መንግስቲ ኣትዩ ዝኾነ ነገር ክገብር ዝብል ሓሳብ ነይሩኒ ምክንያቱም ልዕሊ 200 ኢትዮጵያውያን ናይ ሞት ፍርዲ ተፈሪድዎም ክበሃል ከሎ ብጣዕሚ በቃ ደንጊጹስ በቃ ምሕረት ንኽግበረሎም ዘሎ ነገር ከፊሉ ዋላ ምሕረት ንኽግበረሎም ክጽዕር እዩ ዝብል ሓሳብ ነይሩኒ ናይ ኢትዮጵያ መንግስቲ ማለት እዩ ግን ናይ ኢትዮጵያ መንግስቲ ዘመሓለፎ ነገር በትናይ ሰሜን ደቡብ ገለውን ኢትዮጵያውያን ተሓሪዶም እዮም ሰለስተ ከምቲ ኣፍቲ ሓደ ሰሙን ዝረኣኽሞ ማለት እዩ እና ኢትዮጵያውያን ነብስኹም ሓልው ዝብል መልእኽቲ ጥራይ እዩ ኣመሓሊፉ ናይ ኢትዮጵያ መንግስቲ ማለት ይገርምኒ እና ኣንስተ ጽበህዎ ኣብ ችግር ዘሎ ህዝቢ ከይዱ እንተስ ዝኽፈል ከፊሉ እንተስ በቃ ንኻሊእ ግዜ ናይ ኢትዮጵያ ስደተኛታት ናብ ስዑድ ንኸይኣትዉ ሕማቕ ነገር ንኸይገብሩ ገበን ንኸይሰርሑ ገበን ይሰርሑ ይኾኑ እንዲኦም ገበን ኣይሰርሑን ኣይንብለን ኢና ግን ካብቲ ገበን ንሱ ተኣልዮም ናይ ባዕልቶም ህይወት ክመርሑ ናይቲ ኣብ ስዑድ ዘሎ ሕጊ መንግስቲ ዘይፈቕዶ ነገር ንኸይሰርሑ በቃ መምሃሪ ዝኾነ ካሊእ ሞት ዘይኮነስ ማእሰርቲ ከምታት ነገር ንኽግበረሎም እቲ ናይ ኢትዮጵያ መንግስቲ ከይዱ ናብ ስዑዲ ዝኾነ ነገር ክገብር ይኽጽዕር እዩ ዝብል ሓሳብ ነይርዎ ኩሉ ማለት እዩ ኣነ ጥራይ ይኹን ብዙሕ ሰብ ከምኡ ተስፋ ዝነበሮ ብዙሕ ሰብ ኢና እምባይ ናብኡ ከይዱ ናይቶም ሞት ፍርዲ ዝተፈረደሎም ዝኾነ ነገር እምባይ ክጽዕር በቃ ነብስኹም ሓልው ጥራይ ዝብል መልእኽቲ መሓላሊፉ ሶኹም ዘለ በቃ ገሪምኒ ኣነ ብጣዕሚ ሓዚነና እና ክቡራን ተኸታተልተይ ኣብቲ ናይ ሕዚ ንሰምዖ ዘለና ንእሽተይ ጨናጭን ግን ያው ካብ ትግራይ ማለት እዩ ያው ናብ ስዑድ ዓረብ ከም ዝተላእኸ መላእኽቲ ተነጊሩ ነይሩ እዩ ፈሊጦም ድዮም ዘይፈለጡ ድዮም ናፈለጡ ዋላ ይኹኑ ከይፈለጡ ዝገበርዎ ግበናት ብማእሰርቲ ንኽቕፅዑ ብማእሰርቲ ንኽግበረሎም ምሕረት ክግበረሎም ናይ ሞት ፍርዲ ከይፍረድ በቃ ማለት ምሕረት ክግበረሎም ብማእሰርትን ካሊእን ተቐፅዓት ክቐፅዕዎ ኢሉ ተኣሽሙ መልእኽቲ መሓላሊፎም ነይሮም ናይ ትግራይ መንግስቲ ብዝኾነ ግን እቲ ወረቐቲ ከምኡ ከም ዝበፅሐ ብዙሕ ሰብ ሸር ገይርዎ ነይሩ ካብ መንግስቲ ትግራይ እናበሉ ዝመፀ ናብ ስዑድ ደብዳቤ ከምኡታት ተመሓሊፉ ነይሩ እዩ
ሕዚ ድማ ያው ብኣካል ሰብ ልኢኹም ምሁር ናይ ክልቲኡ ሃገር ፅቡቅ መንገዲ ክኸውን ካብቲ ሞት ወዲ ሞት ፍርዲ ብማእሰርቲ ተቐይሮም ተኣሲሮም ንዓዶም ንክምለሱ ዝዘራርብ ምሁር ሰብ ልኢኹም ከምቲ ኣብቲ ቪድዮ ዝረኣኹሞ ማለት እዩ። ክቡራን ተኸታተልቲ ብጣዕሚ እዩ ደስ ዝብል። እግዚኣብሔር ኣምላኽ ነቶም ተኣሲሮም ዘለው ነቶም ናይ ሞት ፍርዲ ተፈሪድሎም ዝፅበዩ ዘለው ተስፋ ዝቆረፁ ክንደይ ኣለው ህፃውንቲ ዝሓዛ እና ዓበይቲ ሰባት ከይተረፉ ብዙሕ ዓመታት ዝተኣሰሩ እውን ስለ ዘለው ያው እግዚኣብሔር ኣምላኽ መዋፅኦ ይፍጠረሎም ምባል እዩ እምበር ንሕና ዋላ ሓደ ካሊእ ኣይንገብርን ኢና። ነቶም ዓበይቲ ሚድያታት ዘለዎ እውን ድምፂ ንክኾንዎም እውን በዚ ኣጋጣሚ ክንዛረብ ማለት እዩ። ኩሉ በብዓቕሙ ኣብ ስደት ዘሎ ሰብ ድምፂ ክኸውን ከሎ ንእሽተይ ክቕየር ዝኽእል ነገራት ኩሉ ስለ ዝኽእል ማለት እዩ ክቡራተይ እና ኣነ ብጣዕሚ ደስ ይብለኒ። ያው እዚ መንእሰይ እዚ ከምኦም እዩ ከምዞም መናእሰይ ተኣሲሮም ዘለው ከምዞም መናእሰይ ፍቆድ ስደት ደቡብ ሱዳን እዚ ደቡብ እንታይ እዩ 3 ሰባት ኢትዮጵያውያን ሞይቶም እና ብጣዕሚ ኣፍሪቃ ኮንካ እኒ ኣፍሪቃዊ ዘይተሓዝነሉ ግዜ በፂሕና ማለት እዩ። እና ክቡራን ተኸታተልተይ ሎማንቲ ቪድዮ እዚኣ ትመስል ነራ ነቶም ኣብ ስዕዲ ዘሎ ሰባት ተኣሲሮም ግን መዋፅኦ ይፍጠረሎም ኣምላኽ እንታይ ይሰኣኖ ኮይኑ እና ክቡራን ተኸታተልተይ እዛ ቪድዮ እዚኣ ትመስል ነራ ሙሉእ መዋፅኦ ድማ ይፍጠረሎም እቲ ነገራት ተስማዕሚዖም ናብ ተግባር ንኽኣትዉ እውን እግዚኣብሔር ኣምላኽ ልቦናኦም የብርሃሎም እቶም ምሁራን መንግስትታት ከምኡ ዝበሃሉ ማለት እዩ ክቡራተይ እና እዛ ቪድዮ እዚኣ ትመስል ነራ ባይ ባይ